ቀንዲ ዕላማይ ሎማዓንቲ ብስራት ሒዘ እየ መፅየ ዘለኹ። ወንጌል ማለት እግዚኣብሔር ይመስገን ካሊእ ትርጉም የብሉን፣ ብስራት ማለት እዩ። ብስራት ንመን? ነዞም ሞት ተፈሪድዎም ዝነበረ። ብስራት ንመን? ነዞም ብዘሎ ዘመኖም ብፍርሃት ሞት ተታሒዞም ዝነበሩ ሰባት። ንዕኦም ዝኸውን ብስራት እየ ሒዘ ሕጂ መፅየ ዘለኹ። እግዚኣብሔር ዝተመስገነ ይኹን። እዚ ብስራት እዚ ኣብ ሮሜ 5ይ ምዕራፍ ቁፅሪ 8 ክሳብ 19 ዘሎ ክትረኽብዎ ትኽእሉ ኢኹም። ከምዚ ይብል፣ እምበኣርሲ ኢሉ እግዚኣብሔር ይመስገን፣ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ከምቲ ዝበልናዮ፣ ከምኡ ኸዓ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም። ኣምላኽ ይመስገን። ከመይ ቢልና ኢና ሓጥኣን ኮይንና? በቲ ዘይምእዛዝ ሓደ ሰብኣይ። እሞ ሕጂ ኸ ከመይ ቢልና ኢና ንጸድቕ? ብምእዛዝ ሓደ ሰብኣይ። መን? እግዚኣብሔር ይመስገን፣ ጎይታናን መድሓኒናን የሱስ ክርስቶስ። እቲ ጽሑፍ ክቕጽሎ ከምዚ ይብል፣ ከምቲ ይብል እግዚኣብሔር ይመስገን፣ ብሓንቲ ኣበሳ፣ በቲ ኣዳም ዝፈጸመ ኣበሳ ናብ ኩሉ ሰብ እንታይ ዝመጸ? ኩነኔ ዝመጸ። እንታይ ዝመጸ? ቁጥዓ ዝመጸ። ከምኡ ድማ ብሓንቲ ግብሪ ጽድቂ ምጽዳቕ ንህይወት ናብ ኩሉ ሰብ መጸ። ብስራት እግዚኣብሔር ይመስገን። ከምቲ ኩነኔ ብኣዳም ዝመጸ፣ ከምኡ ድማ ብሓንቲ ግብሪ ጽድቂ ብጎይታናን መድሓኒናን የሱስ ክርስቶስ ሎሚ ናብ ኩሉ ሰብ ዝሓልፍ ህይወት መጺ ኣሎ። እግዚኣብሔር ይመስገን። እግዚኣብሔር ይመስገን። ሎሚ ጽባሕ ኣይትበል፣ ኢየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ብኢየሱስ ዝኣመነ ኩነኔ የብሉን፣ ናይ ዘለኣለም ሞት። ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተክርስትያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ ሕጂያ። ወሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ። ሰላም እግዚኣብሔር ኣብ ዘለኹሞ ምሳኻትኩም ይኹን ኣሕዋተይ። እዚ ካብታ ኣብ ቫንኮቨር ትርከብ ረሓቦት ቤተክርስትያን ኤርትራ ዝመሓላለፍ ሰሙናዊ ወንጌል ንኹሉ ዝብል መደብና እዩ። እግዚኣብሔር ዝተመስገነ ይኹን። ሎሚ ድማ ከም ልሙድ ወንጌል ሒዝና መጺና ኣለና። ጽን ኢልኩም ክትሰምዑና ብኽብሪ ንዕድመኩም። እግዚኣብሔር ዝተመስገነ ይኹን። ሎማዓንቲ ምሳኻትኩም ኮይነ ዝዘራረቦ ሓሳብ ኣምላኽ ከምዚ ዝብል ሓሳብ ኣለዎ። እግዚኣብሔር ዝተመስገነ ይኹን። ሞትን ትንሳኤን ናይ ጎይታናን መድሓኒናን የሱስ ክርስቶስ ንዓና ዝብል ሓሳብ ኣለዎ። እግዚኣብሔር ዝተመስገነ ይኹን። ግን ብዛዕባ ሞትን ትንሳኤን ጎይታናን መድሓኒናን የሱስ ክርስቶስ ቅድሚ ምዝራብና፣ ኣምላኽ ይመስገን፣ ካበይ ይመጽእ ሞት? ሞት ክንፍጠር ከለና ምሳና ዝተፈጠረ ድዩ ወይስ ኣይኮነን ዝብል ሓሳብ ክንርኢ እሞ፣ ሽዑ ናብቲ ሎሚ ኣዳልየልኩም ዘለኹ ዓቢ ብስራት እግዚኣብሔር ይመስገን ክንሓልፍ ኢና። ክብሪ ንኣምላኽ ይኹን። እግዚኣብሔር ንሰብ ወይ ንኣዳም ክፈጥሮ ከሎ ኣብ ገነት ኤደን ኢመዋቲ ገይሩ እዩ ፈጢርዎ። እዚ ማለት ሞት ኣብኡ ሓይሊ ዘይብሉ፣ ክእለት ዘይብሉ ገይሩ እዩ እግዚኣብሔር ፈጢርዎ። ግዳ እዚ ኢመዋቲ ምዃኑ ምስ ምንታይ ተተሓሓዘ እዩ? ምስቲ ምስ እግዚኣብሔር ኣምላኹ፣ ምስቲ ፈጣሪኡ ዘለዎ ርክብ ዝተተሓሓዘ እዩ ነይሩ። ስለዚ ኸዓ እግዚኣብሔር ሓደ ትእዛዝ ሂብዎ። እንታይ ዝብል ትእዛዝ ሂብዎ? ካብዚ ኣብ ገነት ኤደን ዘሎ ኦም ካብ ኩሉ ከም ዝደለኻዮ ብላዕ፣ ካብዛ ኦም እዚኣ፣ ካብዛ ጽቡቕን ሕማቕን እተፍልጥ ኦም እንተበልዒካ ግና ሞት ክትመውት ኢኻ ዝብል ናይ እግዚኣብሔር ትእዛዝ ተቐቢሉ እዩ ኢመዋቲ ኮይኑ ኣዳም። እቲ ጸላኢ ሰናያት ዝኾነ ዲያብሎስ ግን ሓደ መዓልቲ ነዴና ሄዋን መጺኡ ከምዚ ኢሉ ሓቲትዋ፣ ካብ ኩሉ ኦም ገነት ክትበልዑ ዶ ኣይተፈቕደልኩምን ኢሉ ቀይርዎ እቲ ሕጊ ማለት እዩ። ንሳ ኢላቶ ኣይፋልናን፣ ካብ ኩሉ ኦም ገነት ኤደን ክንበልዕ ተፈቒዱና እዩ፣ ካብዚኣ ግን ኣይንበልዕን ኢና። ናይ ዘይምብላዕና ምኽንያት ድማ ካብዚኣ ምስ እትበልዑ መዓልቲ ሞት ክትሞቱ ኢኹም ዝብል ካብቲ ፈጣሪና ዝኾነ እግዚኣብሄር ትእዛዝ ተቐቢልና ኢና ኢላቶ። ዲያብሎስ ንሄዋን ብጉርሑ ከስሕታ ከሎ ኢና ንርኢ ሽዑ። ኣይፋልኩምን ኣይትሞቱን ኢኹም፣ ካብዚኣ ምስ እትበልዑ መዓልቲ ሞት ዘይኮነ ትሞቱሲ ልክዕ ከም ኣምላኽ ኢኹም ትኾኑ ኢልዋ ማለት እዩ። ከም ኣምላኽ ኢኹም ትኾኑ። እግዚኣብሄር ካብዚኣ ኣይትብልዑ ዝብለኩም ዘሎ ቀንዲ ምኽንያት ከይትሞቱ ኢሉ ዘይኮነሲ ከምኡ መታን ከይትኾኑ ኢሉ እዩ። እቲ እግዚኣብሄር ምዃንን ዘይምዃንንሲ ኣብታ ፍረ ኦም እዩ ዘሎ ማለት ኢልዋ። ብዘረብኡ ተመሲጣ ካብታ ፍረ ወሲዳ በልዐት፣ ንሰብኣያ ድማ ሃበቶ፣ ሰብኣያ እውን በልዐ። በዚ ኸምዚ ሞት ናብ ዓለም ኣተወ። መጽሓፍ ቅዱስ ኣብ ሮሜ 5ይ ምዕራፍ ቁጽሪ 12 ከምዚ እዩ ዝብለና፣ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ። ስለዚ ምንጪ ሞት እንታይ እዩ ማለት እዩ? ሓጢኣት እዩ ማለት እዩ። ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት ከ? ብሓጢኣት እውን ሞት ዝኣተወ፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ ይብለና መጽሓፍ ቅዱስ። ስለዚ ሞት ብምንታይ እዩ መበገሲኡ? ካብ ምንታይ እዩ መጺኡ? ካብ ሓጢኣት እዩ መጺኡ ማለት እዩ። ብኸመይ ዝመሰለ ኣማውታ እዮም ግን ሞይቶም? ሓቂ እዩ፣ ሽዑ ሽዑ ነቲ ትእዛዝ እግዚኣብሔር ምስ ተጣሓስዎ ሽዑ ሽዑ ሞይቶም እዮም። ብኸመይ ዝመሰለ ኣማውታ እዮም ግን ሞይቶም? መጀመርያ ዝሞትሉ ኣማውታ ንሳቶም ክፍጠሩ ከለዉ ብባህሪኦም ነቲ ፈጣሪኦም ዝመስል ባህሪ ሒዞም እዮም ተፈጢሮም። ባህሪኦም ቅዱስ፣ ጻድቕ፣ ንኣምላኽ ዘፍቅር፣ ዘይሕሱ፣ ዘይዕምጽ፣ ለዋህ፣ ደንጋጺ ዝኾነ ባህሪ ኣምላኾም ሒዞም እዮም ተፈጢሮም። ካብታ ኣይትብልዕዋ ትብል ትእዛዝ ምስ ሰገርዋ ግና እዚ ባህሪ እዚ ተቐይሩ ካልእ ባህሪ ተላበስቲ ኮይኖም፣ ተቐየምቲ፣ ፈኽናናት፣ ሕሱማት፣ ክፉኣት፣ ቀተልቲ፣ ዓመፅቲ ዝባህሪኦም ሰባት ኮይኖም ማለት እዩ። ስለዚ እዚኣ ሓዙለይ፣ ደሓር ብስራት ክነግረኩም ከለኹ ክትጠቕመኒ ስለ ዝኾነት። ቀደም ንጽድቂ ህያዋን ነይሮም፣ ንሓጢኣት ከኣ ምዉታት ነይሮም። ሕጂ ግና ብሰንኪ ዝበደልዎ በደል ንመን ምዉታት ኮይኖም? ንጽድቂ፣ ንናይ እግዚኣብሔር ሓሳብ፣ ንናይ እግዚኣብሔር ምኽሪ ምዉታት ኮይኖም፣ ንሓጢኣት ከኣ እንታይ ኮይኖም? ህያዋን ኮይኖም። በዚ ጥራይ ይመስለኩም ዝሞቱ? ሽዑ ሽዑ ካብዚኣ ኣይትብላዕ መዓልቲ ዝተባህለላ መዓልቲ ምስ በልዑ፣ ሽዑ ሽዑ እቲ ሞት ዘይመልኮ ዝነበረ ኣካሎም መዋቲ ኮይኑ፣ ሞት ዝመልኮ ኮይኑ። ኣዳም ካብታ መዓልቲ ኣኔው ሓንቲ ለይቲ እንተ ደኣ ሓዲሩ፣ ሓንቲ ለይቲ ንመዓልቲ ሞቱ ዝቐረበ ይኸውን። ክልተ ለይቲ እንተ ደኣ ሓዲሩ፣ ክልተ ለይቲ ንመዓልቲ ሞቱ ዝቐረበ ይኸውን። ኣዳም ጥራይ? ኖ፣ ሞት ከኣ ናብ ኩሉ ሰብ ሓለፈ ስለ ዝብል፣ ወዲ ሰብ ብምሉኡ፣ እቲ ዕሸል ህፃን መጀመርያ መዓልቲ ምስ ተወልደ፣ መጀመርያ መዓልቲ፣ ሓንቲ መዓልቲ ንመዓልቲ ሞቱ ቀሪቡ ኣሎ። ካልኣይ መዓልቲ ከምኡ፣ 10 ዓመት ተገይሩ፣ 10 ዓመት ንመዓልቲ ሞቱ ቀሪቡ ኣሎ ማለት እዩ። እዚ ሃንደበታዊ ሞት ዝኸውን ገዲፍና ማለት እዩ። እቲ ንቡር ሞት እንዳዘከርና ኢና ንዛረብ ዘለና። ትርኢ ኣለኹም ኣሕዋተይ? ሰብ በዚ ከምዚ ሓጢኣት ከምዚ ዓይነት መንነት ተላባሲ ኮይኑ ማለት እዩ። መጽሓፍ ቅዱስ ድሕሪ እታ ሓጢኣት እቲኣ ንሰብ እንታይ እዩ ዝብሎ? መዋቲ እዩ ዝብሎ ማለት እዩ። መታን ክርዳኣና ብከምዚ ምሳሌያዊ ገይረ ክነግረኩም ናይ ሰብ ነገር። ሓደ ዕሉል ገበነኛ ገበኑ ናብ ሞት ዘፍርዶ ገበነኛ ኣብ ሓደ መጋባእያ ኣትዩ፣ እቲ መጋባእያ ጉዳዩ ምስ ረኣየሉ፣ እዚ ነገር እዚ ንሞት ዘብጽሕ ሓጢኣት እዩ ገይሩ ተባሂሉ ሞት ዝፍረድ ገበነኛ፣ ሽዑ ሽዑ እቲ ፍርዲ ምስ ተዋህበ ኣይመውትን መቸም። እቲ ፍርዲ ዝፍጸመሉ ግዜ ይወሃቦ። ንኣብነት ብግዜ ቀመር መታን ክርዳኣና፣ ዕለት 1 ጥሪ እንተ ደኣ እቲ ፍርዲ ናይ ሞት ተኣዊጅዎ ኮይኑ፣ ሜይቢ ዕለት 30 ጥሪ ከኣ እቲ ፍጻመ ናይቲ ፍርዲ ክፍጸም ከም ዘሎ ኢኻ ትርኢ። ሰብ ከምኡ እዩ ማለት እዩ። ሻዕ እታ ቀዳመይቲ መዓልቲ፣ ካብታ ኣይትብላዕ ዝበልዓ መዓልቲ ምስ በልዐ፣ ሻዕ ሞት እንታይ ገይራቶ? ተፈሪዳቶ። ስለዚ ሰብ ክውለድ ከሎ መዋቲ ፍጡር እዩ ዝኸውን ማለት እዩ። እዚ ምስ ተረድአ ኣቦና እዮብ ከምዚ ኢሉ ንሰብ ጥምት ምስ ኣበሎ፣ ሰብ ውላድ ሰበይቲ ኢልዎ፣ ሰብ እዝእብእብ ኢልዎ፣ ኦምሲ ተስፋ ኣለዎ፣ ተቖሪጹ ከማን ይጭብጭብ፣ ሓቂ እኮ እዩ። ኦም ቁረጾ እሞ ተመሊስካ ንጽባሕ ምጻዮ፣ ጨብጪቡ ጸንሓካ። ሰብ ግን ሓንሳብ ምስ ተቖርጸስ ከምኡ ኮይኑ ማለት እዩ። እዚ መን ዘስዓቦ ሳዕቤን እዩ? ሓጢኣት ዘስዓቦ ሳዕቤን እዩ። ኣሕዋተይ፣ በዚ እንተ ዝውዳእ ክንደይ ምጸበቐ፣ ክንደይ ምጸበቐ በዚ እንተ ዝውዳእ። ግን ኣይኮነን። እዚ ክልተ እዚ ጥራሕ ደይኮነሲ፣ ካብዚ ብሞት ምስ ሓለፈ ኸኣ ናብ መወዳእታ ዘይብሉ፣ ካብ ገጽ ክብሪ እግዚኣብሔር ርሒቑ ንዘለኣለም ዝቕጽዓሉ ግዜ ድማ ኣብ ቅድሚኡ ይጽበዮ። ሓጢኣት ክንደይ ከቢድ፣ ሳዕቤን ሓጢኣት ክንደይ ክኸብድ፣ ቁጥዓ ኣምላኽ ኣብ ቅድሚኡ ይጽበዮ። የሕዋተይ፣ እዚ ክነግረኩም ጥራይ ኣይኮንኩን ሎማዓንቲ ግን መጽየ ዘለኹ። ሎሚ ኣብ ቅድሜኹም ደው ኢለ ዘለኹ ብስራት ሒዘልኩም እየ መጽየ ዘለኹ። እቲ ብስራተይ መታን ጽቡቕ ጌርኩም ምርዳእ ክትክእሉ እየ በቲ ኮንኩምዎ ዝነበርኩምን ክትኮንዎ ዝጽበየኩም ዘሎ ነገርን ዝጀመርኩ እምበር፣ ቀንዲ ዕላማይ ሎማዓንቲ ብስራት ሒዘ እየ መጽየ ዘለኹ። ወንጌል ማለት እግዚኣብሔር ይመስገን ካሊእ ትርጉም የብሉን፣ ብስራት ማለት እዩ። ብስራት ንመን? ነዞም ሞት ተፈሪድዎም ዝነበረ። ብስራት ንመን? ነዞም ብዘሎ ዘመኖም ብፍርሃት ሞት ተታሒዞም ዝነበሩ ሰባት። ንዕኦም ዝኸውን ብስራት እየ ሒዘ ሕጂ መጽየ ዘለኹ። እግዚኣብሔር ዝተመስገነ ይኹን። እዚ ብስራት እዚ ኣብ ሮሜ 5ይ ምዕራፍ ቁጽሪ 8 ክሳብ 19 ዘሎ ክትረኽብዎ ትኽእሉ ኢኹም። ከምዚ ይብል፣ እምበኣርሲ ኢሉ እግዚኣብሔር ይመስገን፣ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ከምቲ ዝበልናዮ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም። ኣምላኽ ይመስገን። ከመይ ኣቢልና ኢና ሓጥኣን ኮይንና? በቲ ዘይምእዛዝ ሓደ ሰብኣይ። እሞ ሕጂ ኸ ከመይ ኣቢልና ኢና ንጸድቕ? ብምእዛዝ ሓደ ሰብኣይ። መን? እግዚኣብሔር ይመስገን፣ ጎይታናን መድሓኒናን የሱስ ክርስቶስ። እቲ ጽሑፍ ክቕጽሎ ከምዚ ይብል፣ ከምቲ ይብል እግዚኣብሔር ይመስገን፣ ብሓንቲ ኣበሳ፣ በቲ ኣዳም ዝፈጸመ ኣበሳ ናብ ኩሉ ሰብ እንታይ ዝመጸ? ኩነኔ ዝመጸ። እንታይ ዝመጸ? ቁጥዓ ዝመጸ። ከምኡ ድማ ብሓንቲ ግብሪ ጽድቂ ምጽዳቕ ንህይወት ናብ ኩሉ ሰብ መጸ። ብስራት እግዚኣብሔር ይመስገን። ከምቲ ኩነኔ ብኣዳም ዝመጸ፣ ከምኡ ድማ ብሓንቲ ግብሪ ጽድቂ ብጎይታናን መድሓኒናን የሱስ ክርስቶስ ሎሚ ናብ ኩሉ ሰብ ዝሓልፍ ህይወት መጺኡ ኣሎ። እግዚኣብሔር ይመስገን። እግዚኣብሔር ይመስገን። እዚ እግዚኣብሔር ይመስገን ስቕ ኢሉ ድዩ መጺኡ? ብኸምኡ ድዩ እግዚኣብሔር ኣምላኽ ዕርቂ ተዓሪቐኩም ኣለኹ ኢሉና? ኣይፋሉን። እግዚኣብሔር ፍቕሪ ጥራይ ኣይኮነን ኣሕዋተይ፣ ጻድቕ ከኣ እዩ። ጻድቕ ስለ ዝኾነ ከኣ ንዝበደለ ንሓጢኣት እናረኣየ ከይቀጽዖ ስለ ዘይሓድጎ እቲ መቕጻዕቱ ናብ ካልእ ሰብ ኣንቢርዎ እዩ። ስለ ዝኾነ ከኣ ኢና ንሕና ሓርነት ረኺብና ዘለና። ስለዚ መጽሓፍ ቅዱስ ከምዚ ይብለና፣ ሰብ ብስጋ ስለ ዝደኸመ፣ ክገብሮ ዘይኮነሉ ምግባር ስለ ዝተሳእኖ፣ ኣምላኽ ግን ንወዱ ብምስሊ ሓጢኣተኛ ስጋን መስዋእቲ ሓጢኣትን ልኢኹ ነቲ ስጋ፣ ነቲ ሓጢኣት ብስግኡ ኮነኖ ይብለና። እግዚኣብሔር ይመስገን። ንሱ እቲ ወዲ ኣምላኽ ሓጢኣት ዘይገበረ፣ ኣብ ኣፉ ተንኮል ዘይተረኽበ፣ ምስ ኣፈራርህዎ ዘየፈራርሀ፣ ምስ ዓመፅዎ ነቲ ነገሩ ደኣ ብቕንዕና ዝፈርድ ኣሕሊፉ ዝሃበ እምበር ዘየፈራርሀ ጎይታናን መድሓኒናን የሱስ ክርስቶስ ንሱ እወ ንጽድቂ ንሓጢኣት ሞይትናስ ንጽድቂ መታን ህያዋን ክንከውን። ኣንተ እንታይ ኢለኩም ነይረ? ብሰንኪ ኣዳም እንታይ ኮይንና ኢለኩም ነይረ? ንጽድቂ ሞይትና ንሓጢኣት ከኣ ህያዋን ኮይንና ነይርና ኢለኩም ነይረ። ሕጂ ከኣ ብጎይታናን መድሓኒና የሱስ ክርስቶስ ጎይታና ግምጢልዎ ኣምላኽ ይመስገን። ንምንታይ ምዉታት ንኸውን? ንሓጢኣት ሞይትናሲ ንጽድቂ መታን ክንከውን ንሱ ኣብ ክንዳና እግዚኣብሔር ይመስገን ኣብቲ መስቀል ቀራንዮ መከራና፣ ሞትና፣ ሕማምና ንሱ እግዚኣብሔር ይመስገን ኣብቲ መስቀል ወሲድዎ እዩ። ስለዚ ትሕት ኢሉ ክነግረና ከሎ ብቁስሊ ኢኹም ዝሓወኹም ዝበለና ኣምላኽ ይመስገን። እምበኣርሲ ኣሕዋተይ ሮሜ 5 ምዕራፍ ቁጽሪ 19 ክነግረና ከሎ፣ እምበኣርሲ ኣሕዋተይ ሕጂ ብደሙ ካብ ጸደቕና፣ በቲ ዝተኸፈለ መስዋእቲ ካብ ጸደቕና፣ እሞ ክንደይ ደኣ ካብ ትቑጥዑ ኣዚና ዘይንድሕን? እግዚኣብሔር ክተቖጥዕና እኮ እዩ ነይሩ። ቁጥዓ ኣምላኽ ቀሊል ኣይኮነን። ኣብዚ ይቁጥዓካ እግዚኣብሔር መወዳእትኡ ኸኣ ዘለኣለማዊ ቁጥዓ እኮ ይዳልየና ኣሎ። ሕጂ ግና እግዚኣብሔር ይመስገን ብደሙ ካብ ጸደቕና ደኣ ክንደይ ካብቲ ዝመጽእ ዘሎ ቁጥዓ ኣዚና ዘይንድሕን? ግን እግዚኣብሔር ስለምንታይ እዩ ከምዚ ገይሩ? ስለ ዘፍቀርናዮ ኣይፋሉን። ጸላእቲ ከለና ደኣ ኣምላኽ ብሞት ወዱ ገይሩ ምስኡ ተዓረቐና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ኣሕዋተይ ኣምላኽ ሕጂ የፍቅረካ እዩ። በቲ ብኣዳም ሰበብ ዝመጸ ሞት መታን ከድሕነካ፣ በቲ ብኣዳም ዝመጸ ሓጢኣት ምስኡ ተጻሊእካ ነይርካ፣ ግን ኣምላኽ በቲ ብጎይታናን መድሓኒናን የሱስ ክርስቶስ ዝኸፈሎ ዋጋ ዕርቂ ኣዊጁ ኣሎ። ነዚ ዕርቂ እዚ ሕጂ ክትቅበሎ ብጎይታናን መድሓኒናን የሱስ ክርስቶስ ይልምነካ ኣለኹ። ጳውሎስ ከምኡ ኢሉ ምስ ኣምላኽ ተዓረቑ እናበልና ንልምነኩም ኣለና ይብል። እግዚኣብሔር ይመስገን። ምስ ኣምላኽ ምዕራቅ እንታይ ማለት እዩ? ኣነ በዳሊ እየ፣ ኣነ ዓመፀኛ እየ፣ ብሓጢኣተይን ብግብረይን ሞት እዩ ዝግብኣኒ ዝነበረ፣ ግናኸ እቲ ንኣይ ዝግባእ ዝነበረ ሞት ወድኻ የሱስ ክርስቶስ ሰዲድካ ኣብ መስቀል ቀራንዮ ስለ ዝኸፈልካዮ ዝኣምን፣ በዚ ድማ እግዚኣብሔር ይመስገን ምሳኻ ዕርቂ ይፍጽም እንተ ኢልና፣ እግዚኣብሔር ይመስገን ምስ ኣምላኽ ዕርቂ ንፍጽም። ናይ መወዳእታ ጥቕሰይ፣ ኣምላኽ ይብል፣ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር መታን ከይጠፍእ ንወዱ በጃ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ ይብል። እግዚኣብሔር ይመስገን። እዚ ብስራት እዚ ሒዘልኩም መፅየ። ነዚ ብስራት እዚ ሸለል ኣይትበልዎ። እግዚኣብሔር ድማ ኣምላኽ ይመስገን ተኻፈልቲ ናይቲ ኣዳልዩልኩም ዘሎ ጽቡቕ በረኸት ክገብረኩም እዩ። ጎይታ ይባርኽኩም። ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፍቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእመን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ካብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጎይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሔር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ፣ ኣምላኽ ምስ ኩላትና ይኹን። ኣሜን።